سلام دحن دوعيلكم زغوركم تملكتنا على تقدام قطري ساعه 6 فران زحرنا يوم زيناتات تلفزيون تግራይ ሒዘ قريب لهون مكتتالكم عديمه زيناتات بمقرب حافظ جبرو مسملا اسمع استوديو تلفزيون تግራይ حبيرناكم كنصنحنا مكتتالكم بمعدام نبب فلامان زينا كسجر بيت مغري كتما مقله اب ربعي زبن تاشعي هصوص غبايو كنتيبان اف غباين حاويسو زتفلالي شمتات كم زصدقه تغليصم مرحاو تسفاي توسخ حزلو بيت مغري كتما مقله كنتيبان اف غباين حاويسو زتفلالي شمتات تاصريقم اتي بيت مغري اف غباي بيت مغري ويزرو رحمه عبد القادر بمتكا ويزرو ابابا ابرها شيموم انا ويزرو ابابا ردا أبز عدت زي أقدم بيت مخري أفوقعي كتمام مقالة أفوقعي كتمام مقالة خوينا تشيم لحق منقستي تأماني ومخان كم منقستن هزبل إذا خلل استوهاونا حلافنت بغنعنا وفرينت ومدم حقن سرعاتن مسارات بمقبار سرحين مفصام قالياتو بيت زمادي دكتور رداي بره حلافي بيرو نقدن سددن تግራይ ኮይኖም ስለስተዛወሩም ኣብ ክንዶም ኣይተ ሃይላይ ኣርጋዊ ከንቲባ ከተማ መቐለ ኮይኖም ተሸይሞም حلافنتن بحقن دنبن مسارات نخفصم انتشيام نحق منقستي تأمان بمخان كم منقستن هزبل زخلل استوهاونا حلافنت بقنعنا ووفينت كما أول حقن سرعاتن مسارات بمقبار سرحين مفصام قالياتو ኣብ ከተማ መቐለ ዘሎ ዘይሕጋዊ ውራ መሬት ናብ ስርዓት ምሕደራ መንግስትን ምእታው ብዕቱብ ከም ዝሰርሑ ድማ ከንቲባ ከተማ መቐለ ኮይኖም ዝተሸሙ ኣይተ ሃይላይ ኣረጋዊ ሓቢሮም ካላይ ኣብ ከተማና ዘሎ ሰፊሕ ናይ ክራይ ኣካብነት ፍላይ ውራ መሬት ናይ ግልጋሎት ቤት መዘጋጃ ወሃባ ኩሎም ዓይነት መሰረታዊ ግልጋሎታት ብክራይ ኣካብነት ብግዕዚና ብኻልኦት ዘድሊ ተግባራት ዝተሸመሙ مسزبنا خوينا تقاليسنا كنا معرق حاورنا كنسرح نزي كنلوط دما بزغاطامي نايسرح ممرح كب يدلي لعلو كله قدم كله حزب خاحز خازي يعوت نغير يلن حزبن منغستن تراخو توكلت حزبታት ما نسخاتو ملخو حاورنا مسزبنا كنسرح تحز غاطيمنا زلو فتنا قلينا قلينا ناو نور خنملسو بزغاطام حسابي كغلص يفوتي يقنيله بيت مغري كتما مقله اب مبل تاشعي هصص غبايم كنتيبان اف غباين حاويسو زتفلالي شمتات تاصريقم سنه 21 كلتشحن 13 عامه مرت بخبار مسوات دقزبي سفيح عوت استمزغبلون تغالاساينت حزب تግራይ ዳግም ዘመስከረ ፍጻመ ከም ዝነበረ ደቂ ኣንስትዮ ነበርቲ ከተማ መቀለ ገሊጸን ገብረ እግዚአብሔር ገዳሙ حزب تግራይ ከም ህዝቢ ኣብ ልዕሊኡ ዝተፈጸመ ናይ ጽንተት ኩናት ንምምካት ህዝብን ሰራዊትን ትግራይ ብጀነራል ራስ አለባ ነጋ ዝተሰየመ ዕውት ወፍሪ ኣላ ብምክያድ 21 ሰነ 2013 ዓመተ ምህረት ርእሰ ከተማ ትግራይ መቐለ ካብ ወረርቲ ሓይልታት ሓራ ዝወጸቱ ዕለት ነይሩ እዚ ዕውት ወታደራዊ ስርሒት ድማ ጽንዓትን ተቐላሳይነትን ህዝብ ትግራይ ዳግም ዘመስከረ ስርሒት ከም ዝነበረ ርእቶን ዝሃባና ደቂ ኣንስትዮ ከተማ መቐለ ገሊጸን ዝነበረ ድባብ ሽዑ ናይ ህዝቢ ተረግታ መንግስትና ክምለስ ኣለዎ ዝብል ትጽቢት እውን ስለ ዝነበረ መንግስትና በረኻ ወጽዩ ተጓሳ ቆይሉ ኸፊኡዎ ሰራዊትና ኸፊኡዎ ዝብል ትጽቢት ስለ ዝነበረ እንታ መቕነት አንዳ መንጨተት ስለ ዝነበረ ታደ ውልዳ መስኣተ ወስተረፈ ምስተረፈ ተሰምዕና ተሓጓስስ ፍሊ ተሓጓሲ ነይሩ ሽዑ ምልእት መዓልታ ግን ኣብ መቐለ ድባብ ዝወዓልና ሽዑ ኩሉ ሰብ ይፈልጦ እዩ ኩሉና እውን ርኢና ኢና ፍሊ ስምዒትን ፍሊ ተሓጓስን ይሒዙለይ ውዒሉ ሽዑ ኮይነ ክሪኦ ከለኹ ብቻ ውሽጠይና ተሓጓስ ብኽያት ልስምዓካ ዋኒና ንጽባሒቱ ኮይኑ ወጊሖም ካብ ህዝብ ዋጽና ነዚ ሰራዊት ነዚ ተማሪኹም ዝነበሩ ሰባት
أواتينا خر سفر عمبا يكون زم سراوي تسليكم كم تخلو ناتنا يكون زم مرخات بدن بعجبنا بعلم تايب مقريب عمبا يستقبلنا يسعد أو شعوين خاطر يخلي خبتشاب تعمد السهلي بزعما سنعي صراحة دي كمان لو تقلت إيه لخبدي نرى تحقاس نرى دستا بقى أنا هم تدستي إفلتي هم دسيلنا لإفلتي سنعي صراحة دي نرى دستا نرى تحقاس أنا هم أوري إفلتي كقلت له بقالات اللي قلت له يا غني زغتلك طلاء طلاء زنبر له جزء بقى خدانهم كي ترفينا فقدنا نيرو بزح بدلون بصحنا بزح ون قفع رينا لينا اتجيزيتي أنا بقى أذكره خلكو خم حدش نجار يسمعني مالت زنبرنا حدنت سلا زنبرنا إنا تجارو وطينا يو وفر الله حدنت حزب تግራይ ጠንኪሩ ዝወፀሉ ከም ዝነበረ ውን እተን ደቂ አንስትዮ ይገልጻም ጸላኡና ብሸሞንተ ወርሒ ዘጥፋናዮ ሓድነት ስለ ዝነበረ ውጭ ዝነበረ ይኹን ኣብ ትግራይ ዝነበረ ሓደ ዓይነት መስመር ኮይና ተናቢብና ንኸር ስለ ዝነበርና ሕጂ ናፍታ ዝነበርና ያ ክንምለስ ናፍታ ሓድነትና ተመሊስና ሓድነትና ጣናኺርና ክንረኽቦ ንኽእል ረብሓ ክንረክብ መንግስትና ውን ዝደልዮ ነገር ክነማልእ ክንክእል ኣለና ዝብል ተኣሽሚዕ ዘለና ተኸቢብና عالم زدنق تاريخ سرحنا بحدنتنا تفلي جزء تفلي علاتي عب كرسنا وشتنا خلوكو خندينا قرن نسرح نيرناينا نمتاي حبرت سلازنورنا حدنت سلازنورنا حزي قبل على حزب تግራይ ጻላሊ ዘሎ ጸገም ንምእላይ ብፍላይ ድማ ተመዛበልቲ ወገናት ንምምላስን ግዛት ትግራይ ንምርጋጽን ሓበራዊ ቃልሲ ከም ዝጸልብውን ኣርድን ተወዲብና ነትሰራዊት ተብደገ ዘሎ ኣብ ቁሪ ዘሎ ተፈናቀልና تودينا خنحجزن كنسرح نتقينا تازنا ورا تحدنت ناكل تشحن 13 مليسنا نبوتا من قسم تطفئنا نقفنا نحن تطفئنا نتنققفنا تازنا ورا تحدنتنا كن كتنكرن كتودبني زلو وازول تاشم يزلن حبيرنا ندحر نزخنا نجر فتح ولا صلاتنا لكو حدنت تهلينا ام خفرح له خلو مخنياتو ندحرت فتختقيلنا حدنتنا ندحر لي استمنا صلا بخم خاتينا يخلي نكينات بتشا خوني حدنت لكبر أب سلام حدنت خكبر يكاديو بيرو لمعات كتمان كونستراكشن تግራይ قعزينا بمقلاس سلوط حقاون فتحاون አገልግሎት ንምርጋጽ ዘዓለመ መድረኽ ምስ አፍረይትን ማሕበረሰብ ንግድን ዘተ አሳሊጡ ንሳ ተስፋይ ተወሳኺ ዛላ بيرو لمعات كتمان كونستراكشنن أب مقلاس قعزينان سلوط حقاون فتحاون قلقالوت نمرقات زعلم مدرخ مس مفريتن محبرسب نقدن زاته أصاليتو أبتي مدرخ زتساتفو محبرسب نقادو بوغنم قعزينان منكاي حقاو سرعات تختيل كامسرح نخلو وغن ربحا كم زلوان نازي تكباراو نمقبار منقستي عوي قدا كوسد كم زقباء تزاريبهم نقاراي نوح رأن تلمن حيزو خكام قزاو بزح نقار حيزي زبقس سلازي سرعات كهلو زدالي بطعم بزحيو من دعال سرعة كل زي ده اللي كاب حق وزعك خيد ويكعت خشكل كدكم كسعر زي ده اللي حيل معناته سلازي نزي نمودات تنتقالات بتعمين زلها نايجي مرأي أو كل انتقاماته زن نقدر محارسة أبحر نايتو من قصة تقام زن وداتات زين زمتة درجات مبزحة يو أو كتمات للو زينا بقليل تفتحوها تظاهروا الحساب سلا ليكونا لجزء جن تي أوزيل له محاوراتون بلا على جنبيركا خم محاورات بيت مخرون كالوت الملكتهمون قالتفكا غسوغات حسكا لما فتحي حجستي انتو هايلو لافت سرحمو تاو صبق كوينو جن غزي يهبن ويكع بغزي لنتو هايلو جن لافتنا تكنولوجي كتولو لا جمجمنا نتخيلنا حلافنتنا خنواصا بتاواج مسارات يجددنا ازيونا قداس ስለዝኾነ እተን ሓባር ልገብራና እንخدን ዘለና ላብ ተግባር ዝኣትዋሉን በዚ መሰረት እንተቀጽልና ክጅመር እዩ حمله مجمريت من طريت انتغيرنايا حدش عمت بحدش لوط خديل ول تسفالني ግን ከም ቤት ጽሕፈት ሳሓኒኩም እስከ ሓዝዋዝያ ነው ተዓለም ምክትልካ ወይ አው ዘለው ማናጅመንት ዝባሉ ብሙሉኦም ቆሪጾም ከም ታታአትዋላ ሐስኪቱ ዝኾነት ለውጥ እስክትመጽያ ቃዋላ ክንድፍረጥ አፍቷን ክንድፍረጥ አፍተሪ ኻኒ ክንድን ባህ ገብራይት ዝባሉ أب محبرسب نقدي زلو تقامات استبلاشو أسرارها نمفتح زي توادد تعار كم زاد لدما بريزدانت نقدن زفرن محبرات تقراي أي تبريو حافتون مكتل بريزدانت بيت مخري زفر محبرات تقراي أي تتقاي حدقون يزاربو كم أكال انت الرأتلس كله سيستم ناي منقستي سيستم توالا شيء
ናይ መንግስት ሲስተም ተዋላሽ እዩ ማለት መንግስትን እዚውን ኣብ ምቅላስ ዝነበረ ድልውነት ብጣዕሚ ሰነፍ እዩ ስለዚህ ከም ማሕበረሰብ ንግዲ ኣቀዲምና ክንወስዶ ዝግበና ዘን ኣብያተ መዛግጃትን ክነዘምነን ነቲ ካሊኡን በር ዝኸፍት ዘሎ ብዘይ ምዝማኑ ዝብል ድምዳሜ ስለ ዝወስድ ቤት ምክሪ ዘፈር ማሕበራት እውን ኣባላቱ እስካዕ ታሕቲ ዘሎ ኣባላቱ ቤት ምክሪ ንግዲ ከዓ ኣባላቱ እስካዕ ታሕቲ ዘሎ ማያይጡ በብኸተማ እውን ተማያይጡ ኣብ ሕድሕድ ከተማ ንዚ ጉዳይ እዚ ንምቕራፍ ናይ ኣምባሳደር ሻህ ጫወት ክኽለሎ ዝብል ግን ክውሰድ ኣሎ ተናእሰ ካፍተን ሴኩሪቲ ካሜራ ጀሚርካ እስካዕተን መሰረታዊ ኤሌክትሮኒክስ ዝበሃል ኣብ ሕድሕድ ከተማ ተውፂናይስ ክንደይ ክኾና እየን ተቆሪፅካ ምእታዊ እዩ ዓብዪ ነገር ሓላፊ ቢሮ ልምዓትን ከተማን ኮንስትራክሽንን ኣይተ ኣለም ገብረ ዋህድ ልምዓት ከተማታትን ዘፈር ኮንስትራክሽንን ብቕልጡፍ ዓብዩ እንተኾይኖም ሕጋውን ፍትሓውን ኣሰራርሓ ምስፋን ኣማራፂ የብሉን ዝበሉ እንትኾኑ ምስ ማሕበረሰብ ነጋዶ ዝግበር ሓበራዊ ስራሕ ድማ ነቲ ኣብቲ ዓውዲ ዝረአዩ ናይ ሰናይ ምምሕዳር ፀገማትን ጎደለታትን ንምፍታሕ ዓብዪ እጃም ከም ዘለዎ ገሊፆም ዳርጋ ኩለንተን ዓበይቲ ከተማታት ተወሰኑ ንኣሽቱ ከተማታት ሓዊሱ ገፊሕ ናይ ስፖር ቢዝነስ ሓይሊ ንሰደለና ኣብ መሬትስ ከመይሉ ዝነጥብ ዘሎ ሕጂ ኣብ ላዕሊ ዘሎ ስራሕታት ወዲእና ጠቕሊልና ናብ መሬት ንሰግር ኣለና ኣብኡ ሕጂ ሓደ ዓብዪ ሓይሊ ንስምዑ ትኮኑ በዚ መሰረት እንታይ ኢና ክንገብር በብኸተምኡ ዘሎ ምስ ከተምኡ ዘሎ ናይ ብርክታት ኣመራርሓ ዝግምግመሉ ግዜ እውን ይቕምጥ እቲ ኢንተረስትና ናይ ሓባር ቀጻሊ ስለ ዝኾነ በብሰለስተ ወርሑ ግን ምስ እዚ ናይ ቦርድ ኣመራርሓ ናይ ክልቲኡ ቦርድ ኣመራርሓ እቲ ናይ ክልል በብሰለስተ ወርሑ እቲ ቢሮን ናገምገሙ ኸዱ እዮም أنا مرجع زي بقى تسألون نحجي كباب فرق حملة ويقدم يسوون من حملة صار فرق حملة زلوا تستخدم جعزة كما يستوات أو جيروز حيل زيون بوحر تزقم اثنين بيجمع أنا وعلو كاب بخفال الناس عدو خينو تاوقت سيلخه نتي صار مرجع زي ناس قبل زلوا قالسنا قال قلت لهم حاس قبل زلوا قالس أكل كوينو تاين تايدقيفو إلا هنقوم جمينا زي عند حرجنا تفتاني حيز قالسي عبي استوات أخولي أفتاني حبار سمع النت تنزف على لا تنحنا تنزف سام عن حجي بتبقى كونسر نخيل نايو يونيفرسيتي رايا باستفلالي عودتات تمرتي بمدبنيا مرها قبري كم رمز صنحه كل تميتن 9 تمهارو امريقهم نصبصب هافتو بسرات صقاي مكنن كم صعب كاربون يونيفرسيتي رايا باستفلالي زفرات تمرتي نزمهارو 75 دقيقه انستيو زركبهم كل تميتن 9 تمهارو نمبل رابعاي زور امريقهم بريزيدنت يونيفرسيتي رايا بروفيسور تادس دجني ات يونيفرسيتي كابز سالطهم سرع كيد ممهار مستمهار بتوسخي صقم حبرتسب زفتحو استفلالي مصنعتن مرمراتن يكايد كمزلو حبيرم تمرقتي تمهارو دما نزي تغباراو نمغبار ابصانحيتهم تشبطو فلطتن اب تغبار بمشراف ابستوافورلو عودي بتاماننتن ቅንዕናን ክሰርሑ ድማ ይምዕዱም የ2018 ተመራቂዎች እንኳን ደስ አላችሁ ተመረቅቲ ዝዕለት እንቋዕ ደስ በለኩም መጻእ ጊዜኹም ዓርሰ እምነት ፈጠራን ቅንዕናን ማዕቢልኩም ክትሰርሑ ይግባእ ኣብዚ ዩኒቨርሲቲ ኣብ ዝነበረኩም ጻንሒት ዘኻዕበትኩም ወፍልጠት ተጠቂምኩም ኣብ ዝኸድኩምዎ ዕውታት ንኽትኮኑ ድማ ጻዕር ክትገብሩ تسويت يقبر تمرقتي تمهارون ولدن بجيدهم فتان خناتات سجيرهم نمرقا مبقعهم كم زحقوصهم بمقلات بفلاي تمرقتي أبستوافروا له عودي وتسيتاوي نمخان أبرتعهم كم سرحو يجنزبوم بميديكال لاولاتور ساينس يتمرقا العالم 4 نت بمتع تشلم خينا نوح مالتي زي نت زي كم زخالني تنكرب بمسرحينا بتسويون بتعميهم دبرتات عني يحجزني لذي بزمهنات أبز بتحنه مات قاتل الله يتصارها بعلامها أفتي علامة خطأها بزي تسامرة بزي تخام مثل شيء سرح خب أقعد مسرح صبوم كاريكم داريجله بنا عليته أمره بنا عليته كذا عدد السلة دوسها لا كاريكم دكتور خانوك قصل لليته تعم تحقاس إنني كل حزقين أنا جين صوبت معري أنا اللي بدنني أخر كدقف تعم تحقاس مالس زي متهو وصيت بتعمي دستنيايه تنكير كان دحر صريح حاسي زي ملص لوط يله ما تنكرنا نسرح كنصعر كم زلنا يعني ملختي كم حلال سدل اكابي بورد امارار حاسراح يونيفرسيتي رايان مينستري متأسار زباو نقدي فيدرالن دكتور كاسان غوفي بوغنم بمنقدي بين مرب ابز محلالفو مدقتي نتمرقتن ولدن انكو عدس بلكم دحر مبالهم ابلمعات حيل السبل علو تكالات تمرتي كمون صريت تمرتن مرقات سرحت تمرمرن حدش مهزوتاتن مبراخ بتقرت يسرحلو مهلاو يحبروم
የራያ ዩኒቨርሲቲ ምንም እንኳን ከተፈጠረ አጭር ጊዜ ያስቆጠረ ቢሆንም ዩኒቨርሲቲ ራያ ካብዚ ጣይሽ ሓፂር እዋን እኳ እንተቆፀረ ምስ ካልኦት ላዕለዎት ትካላት ትምህርቲ እንትነጻጸር ግና ኣብ ምምሃር ምስትምሃር ጽንዓትን ምርምርን ከምኡውን ኣብ ልምዓት ማሕበረሰብ ዝነኣድ ስራሕቲ ወጊኑ እዩ። ኣብዚ መዳይ ዘለው ስራሕቲ ተጠናኺሮም ንክቕፅሉ መንግስቲ ኣብ ምርግጋጽ ጽፈት ትምህርቲ ጽንዓትን ምርምርን ዝጀመሮም ስራሕቲ ከም ዝቕፅለሉ ከረጋግጸልኩም እፈቱ። እቲ ዩኒቨርሲቲ ብተወሳኺ ንፈለማ እዋን ብዓውዲ ሕክምና ሳይንስ ንዘምሃሮም ተምሃሮ ከም ዘመረቐውን ኣብቲ እዋን ተሓቢሩ እዩ። ታሪኻዊ መስጊድ አልነጃሺ ኣብ መዝገበ ትምህርቲ ሳይንስን ባህልን ሕቡራት ሃገራት ዩኔስኮ ብጊዜያውነት ከም ዝተመዝገበ ቢሮ ባህልን ቱሪዝምን ትግራይ ኣፍሊጦም። እቲ ቢሮ ነዚ ዝገለጸ መበል 1448 ዓመተ ሂጅራ በዓል ዓሹራ ኣብ ታሪኻዊ መስጊድ አልነጃሺ ኣብ ዝተኸበረሉ እዋን እዩ። ፍስሐ ጽዮን ገብረ ኣበዝጊ ነቲ ስነ ስርዓት በዓል ተመልኪትዎ ኣሎ። مبل شحن 448 عامة هجرة بعد عشرة أبي تاريخاو مسجد النجاشي باستفلاليو هايمانوتاو سرعاتات تخبيروم نطلبوا منكم عذاب أكبرين ناخون المدد يا سيد الأكبر نطلبوا بكم عذاب أكبرين ዋና ጸሐፊ ጉዳይ እስልምና ትግራይ ሐጂ መሐመድ ካሕሳይ በዓል ዓሹራ ኣብ እስልምና ዓብይ ትርጉም ዘለዎን መርኣያ ተስፋን ጽንዓትን ዝኾነ በዓል ኢሎም ኣብ ትግራይ ብዘጋጠመ ጆንሳይዳው ኪናት ታሪኻዊ ስፍራ መስጊድ አልነጃሺ መጥቃዕቲ ከም ዝበጽሖ ዘዘኻኸሩ ሐጂ መሐመድ ካሕሳይ ሕዚ ግና ሳላ ዝተፈላለዩ ኣካላት ዝገበርዎ ሓገዝ ጽገና ከም ዝተገበረሉ ገሊጾም እዛ ሎሚ ነኽብራ ዘለና መዓልቲ ዓሹራ ኣብ ወርሒ ሙሐረም መበል 10 መዓልቲ ኣብ ታሪኽ እስልምና ዓብይን ክብርትን መዓልቲ እያ። ዓሹራ ናይ ተስፋ ናይ ጽንዓት ካብ ዓመፅ ናይ ምልቓቕ ዓባይ መምህርና እያ። ኣብ ዝቐረባ እዋን ኣብ ልዕሊ መሬትና ብዘጋጠመ ኩናት ምኽንያት መስጊድን ዶሪሕን አልነጃሺ ብኸቢድ መሳርያ ተወቂዑ ኣብ ዓብይ ጉድኣት በፂሕዎ ነይሩ እዩ። ይኹን ዳ እምበር ተስፋ ከይቆረፅና ምስ ዝምልከቶም ኣካላት بمزراب اتي عانيو زنبرة دوريحن مسجدين اب قربا اوان تسقينون تحدثون كركب خيلو والله حلفي بيرو ባህልን ቱሪዝምን ትግራይ አይተ ደሮስ ጎደም አስሓባታት ዝዕረፉሉ ታሪኻዊ መስጊድ አልነጃሺ ዛጊድ ብዝተሰርሑ ተኸታታሊ ስራሕቲ ኣብ መዝገብ ትምህርቲ ሳይንስን ባህልን ሕቡራት ሃገራት ዩኔስኮ ብግዚያው ከም ዝተመዝገበ ገሊጾም ሓደ ቅርሲ ኣብ ዩኔስኮ ንኽምዝገብ ሽድሽተ معቀኔታት ከም ዘድልዮ معቀኒ መዝገብ ባህሊ ትምህርትን ሳይንስን ዩኔስኮ ይድንግግ ጥንታዊን ታሪካዊን ስፍራ አልነጃሺ ድማ ካብ ሽድሽተ መስፈርታት ሰለስተ معቀኔታት ዘማልእ እዩ ድሕሪ ብዙሕ ውፃእ ውረድን በዳሂ ፈተናን እቲ ሓድጊ ኣብ ዩኔስኮ ብግዚያውነት ክምዝገብ ክኢሉ ስለዘሎ እዚ ዓብይ ስዳሮውን ስለዝኾነ እንቋዕ ደስ በለኩም ታሪኻዊ መንደር አልነጃሺ በቀጻሊ በቋሚ ኣብ ዩኔስኮ ክምዝገበን ክለምዕን ቢሮ ባህልን ቱሪዝምን አበርቲዑ ከም ዝሰርሕውን ኣይተዶሪ ሓቢሮም ቢሮ ባህልን ቱሪዝምን ምስ ቤተ ምኽሪ ጉዳያት እስልምና ትግራይ ምስ ካልኦት ዝምልከቶም ናይ ውሽጢ ዓድን ወፃኢ ዓድን መዳርግቲ ኣካላት ብቅርበት ብምስራሕ አልነጃሺ ኣብ ዩኔስኮ ብቋምነት ንኽምዝገብ ብዕቱብ ክንሰርሕ ምዃንና በዚ አጋጣሚ ቃልና አቱ ቅርስታት መስጊድ አልነጃሺ ክፍለጡን ሓድጊ ዓለም ኮይኖም ፍልፍል መስሕብ ቱሪዝም ክኾኑን ፕሮጀክት አልነጃሺ 00 ዝሰርሖ ስራሕ አጠናኺሩ ይኸይድ ከም ዘሎ ድማ ኣካያዲ ስራሕቱ ፕሮጀክት ኢንጂነር ኑሩ ሕሴን ካሕሳይ ገሊጾም ብዩኔስኮ ደረጃ ተመዝጊቡ ዘሎ ቴንታቲቭ ይበሃል ጊዜያውነት ተመዝጊቡ ቀጻሊ ስራሕቲ የድልዩና እዮም ኢንተርናሽናል ኮንፈረንሳት ክህልዩና እዮም ልዳለው ዶኩመንታት አለው ዶሴር ይብልዎ ዶሴር ስሉም ዝግጃይ እቅድ ገርና እንቃሳቀስ ለናና በቋሚነት ለመምዝጋብ ማለት በዓል ዓሹራ ከኽብሩ ዝረኸብናዮም ኣመንቲ እስልምና ታሪኻዊ መስጊድ አልነጃሺ በቀጻሊ ኣብ ማእኸል ትምህርቲ ባህልን ሳይንስን ዓለም በቋሚ ክምዝገብ ዝግበር ዘሎ ጻዕሪ ተጠናኺሩ ክቐጽል ጸዊዖም ነጋሺ ማለት ዓብይ ቅርሲ ክብርና ዓብይ ንትግራይ ዓብይ ፍሉይ ዝኾነ ክብሪ ዘለዎ ዝበለጽ ክስራሕ ቱሪዝም ኮይኑ ኾሪእን ክጉብኒን ከም ዘሎ ማእኸል ከመሓልፍ ደሊ ታሪኽና እዩ ንኩሉ ዓለም ዓዊልና ክነግሮ ዝግባእ ሃፍትና እዩ ፐርማነንት ዝኾነ ናይ ዩኔስኮ ምዝገባ ተመዝጊቡ ክንርብሐሉ ንኽእል ብሃፍቲ ብቱሪዝም ናይ ኩሉ ትግራዋይ
أبيتم عالم زلو كسرح يقبا مالتي ታሪኻዊ ስፍራ አልነጃሺ ፈላማይ ሂጅራ ወይ ድማ ጉዕዞ ዝተገበረሉ ኣብ ትግራይ ዝርከብ ቦታን ብዙሓት ሓድግታት ዝሓዘን ሃይማኖታዊ ስፍራ ምዃኑ ይፍለጥ። ዜናታት ቴሌቪዥን ትግራይ በቀጥታ ኣብ ምክትታል ትርከቡ ዝኸበርኩም ተመልከትና መሪፅኩም ተከታተሉና ስለ ዘለኹም ድማ ክብረት ያብና በመባል ናብ ዝቕፅል ዜና ድማ ከስክረኩም። ፍትሓዊ ግብሪ ብምእካብ ዓቕሚ ፋይናንስን ቁጠባን ትግራይ ንምዕባይ ተሳትፎ መዳርግቲ ኣካላትን ኣመራርሓን ኣገዳሲ ምዃኑ በዓል መዚ ልምዓት እቶት ትግራይ ገሊፆም። እዚ ዝተገለጸ መደብ ምእካብ ግብሪ 2019 ዓመተ ምህረት ንምዕዋዝ ዝሕግዝ መድረኽ ዘተ ኣብ ከተማ ኣኽሱም ኣብ ዝተሳለጠሉ እዋን እዩ። ፍስሓ መዝገበ ንዘዋደዶ ጸብጻብ ገብረ መስቀል ኪሮስ ከምሳብ ካርባዩ መደብ ምእካብ ግብሪ 2019 ዓመተ ምህረት ንምዕዋት ኣመራርሓ ዞባታት ወረዳታትን መድረክቲ ኣካላትን ዝተሳተፍሉ ኣብ ከተማ ኣኽሱም ዘተተሳሊጡ ሎማ ዓመት ዝእከብ ግብሪ ፍትሓውን ኣሳታፍን ንክኸውን ዘኽእሎም ስራሕቲ ይውግኑ ከም ዘለው ተሳተፍቲ እቲ ዝተሳለጠ መድረኽ ይዛረቡ። ምስ መዳርግቲ ሴክተራትን ምስ ሻምፐርን ከምኡውን ምስ ናይ ከተማ ኣመራርሓን ሓደ መድረኽ ፈጢርና ናይ ምርዳእ መንፈስ ኣቲና ኣለና ማለት እዩ። ቀፂልና እውን እቲ ፅናዕናዮ ንክንልጥፍ ኢና ንዳሎ ዘለና እቲ ማሕበረሰብ ክፋል ግብሪ እውን ክንዛተዩ ከምቲ ንሒዝና ዘለና ተዛቲና እቲ ማሕበረሰብ ዝበና ፍትሓዊ ንክኸውን ተቀራራባይ ንክኸውን ሚዛናዊ ንክኸውን ኩሉ ሓሳቡ ንክካፍለና ናፍቲ ታሕቲ ወሪድና እውን ምስ ህዝቢ ክንዝቲና ከም ፕሮግራም ሒዝና ዘለና እቶት ወይ ንሰርሑ ስራሕ ይኮነ ብዙሓት ቪድዮ ስለዚ ምስ መዳርግቲ ኮይንካ ዝለዓለ ስራሕ ጌርካ ምንቕናቕ ጌርካ ተሓባቢርካ ዝስራሕ እዩ። ስለዚ እቶት ማለት በቃ ተዛዓበየ ዓቕሚ ነቲ መንግስትና ክንድግፈሉ ንኽእል ናይ ዓቕምን ናይ ገንዘብን መእከብን ሜላ ስለ ዝኾነ ስለዚ ብጣዕሚ ምስ መዳርግቲ ኢና ንሰርሕ። ዋና ዳይሬክተር በዓል መዚ ልምዓት እቶት ትግራይ ዶክተር ምሕረት በየነም ብጆኖሳይዳዊ ወራር ጉድኣት ዝበፅሖ ሪፎርም ስርዓት ግብሪ ናብ ንቡር ንምምላስ ይስራሕ ዋላ እኳ እንተሃለወ መሊኡ ፀገም ስለዘይተፈትሐ ግና ዝእከብ ግብሪ ሙሉእ ወፃእታት ከም ዘይሽፍን ኣብርሄን ፋይናንሳዊ ዓቕሚ ትግራይ ንምዕባይ ፍትሓዊ ግብሪ ምእካብ ወሳኒ ከም ዝኾነ ዝሓበራ ዶክተር ምሕረት እዚ መደብ ንምዕዋት ግደ መድረክ ትካላት ኣመራርሓን ሰሙያን ወሳኒ እዩ ይብላ። ትግራይ ንምዕባይ ተዋዲድና ተሓጋጊዝና ክንሰርሕ ካብዚ መድረኽ እዚ ትፅቢት ይግበር። ስለዚ በዓል መዚ ልምዓት እቶት ናይቲ ክልል ኢኮኖሚ ካብ ዘምንጭዎ ፍትሓዊ ግብሪ ንምእካብ መዳርግቲ ኣካላት ይግባእኒ ባህልቲ ምስ በብደረጃ ዘሎ ኣመራርሓ ብምዃን ግብሪ ክንእክብ ስለ ዘለዎ እዚ መድረኽ እዚ ካብቶም መራዳዲ መድረኽ ሓደ ስለ ዝኾነ ተማይትና ሓደ ዓይነት ኣረዳድኣ ሒዝና ንወፍር ዘኽእለና ምዃኑ ተኣማሚኑ ዝተዳለወ መድረኽ እዩ። ኣብቲ በዓል መዚ ልምዓት እቶት ትግራይ ዘዳለዎ መድረኽ ዘተ ካብ ዞባታት ማእኸል ሰሜን ምዕራብን ዝመፁ ኣመራርሓን መድረክቲ ኣካላትን ተረኺቦም። بتزامد زينا أب بجت عامة 2018-2019 عامة مرت العلي 140 مليون برنم كامة اللي ميسرح كمزلو بيت صحفة لمعات تطور دا تحتاي قرارو فليتم تي بيت صحفة نزيزة فلتا أبت أخاخبا قبري مسارت غيرو مس محبرسة بنقدن مدارك تاكالات نتاوردا زت أبز سالت اللو اوانيو ملس أبادي نزواد دو تصاب تساقاي مكونن كمساب كاربوي ቤት ጽሕፈት ልምዓት እቶት ወረዳ ታሕታይ ቆራሮ የጋጥም ንዘሎ ሕፅረት በጀት ዘቃልል እቶት ንምእካብ ዝኽእል ግብሪ ንሕወትን ዳግመ ህንፀትን ትግራይ ብዝብል መሪሕ ሓሳብ ምስ ማሕበረሰብ ንግዲ እታ ወረዳን ሰራሕተኛታቱን ዘተ ኣካይዱ ዓርሰ ምርኮሳ ትግራይ ብዘረጋግፅ መልክዑ ግቡእን ፍትሓውን ዝኾነ ግብሪ ብምኽፋል ኣብ ምስላጥ ልምዓት ወረዳኦም ግቡኦም ንምፍፃም ከም ዝተዳለዉ ድማ ተሳተፍቲ እቲ ዘተ ዝኾኑ ነጋዶ ይዛረቡ። ትግራይ ኣበየላ ከመይ ከም ዘላ ክትንፈልጣ እያ ማለት بناي أتوت يكون بناي جنزب يكون ياو ودي غاية زلا زروتي نجاراي نايكون كله وزلة تخراي مكرايت نجاراي وزلة بمولتي كله تمارا راح يكون ياو نزل مخفار ياو زوجي زلة مال أحسن مركوسا نقدر سلا زلنا أويزو توجيستي نجاراي نزي تردي يو نتمنى نقدر زلة المحيز نجارن لما زلنا فلالي نزي تردينا نحنا سبوع حسابينا لنا حلافي بيت صفت لمعات أتوت تاوردا أيت ليبانوس قعش دحرسوا من جمر كرمتاو مأكاب أتوت حترت بجت ورد أو من تجراين عم كلال جامو من المبركات بزخ المنجدي جبرين مأكاب زخ المدلاو يجبر كم زلو قليتهم 240 مليون كنا حزنا زلنا بحرير ما مسكللن ببو بركو زلو مرارحن داترا دانا لون غيدي
ትልሚያው ይውሰኽ ይቅንስ ስለዝኾነ በዋርዩ ማለት ግብሪ ዝኾነ ሰብ ክኸፍል ኣለዎ ዘይሕጋውያን ነጋዶ እውን ናብ መርበብ ነጋዳይ ክኣቱ ክኽእል ኣለዎ ዘይሕጋውያን ነጋዶ ማለት እቲ ሕጋዊ ነጋዳይ እውን ብኣግባቡ ስራሕ እንዳጣዓምና ከወረዳ እውን ንሱ እውን ሰሪሑ ዝኸፍለሉ ዕድል ክንፈጥሪና ስለዚ ትምርድዳእና ዝሓሸ እዩ ብዝበለጠ ኸና ሕብረተሰብ እናወረድና ናብ ማሕበረሰብ ነጋዳይ እናወረድና ክንከይድ ከለና እዚ 2-3 ሰሙን እኒአና እዚ 2 ሰሙን ከባቢ እኒአና ያው ዝሓሸ ምርዳእ ክንፈጥርና ኢና ንሓስብ ማለት ሕማም ጨጎራ በእዋኑ ግቡእ ሕክምና እንተዘይተገይሩሉ ንሕማም ካንሰር ከም ዘቃልዕ ተገሊጾም እዚ ዝተገለጸ ስፔሻሊስት ውሽጣዊ ሕማማትን ፍሉይ ስፔሻሊስት ጸላም ከብዲ ጨጎራን መዓናጡን ዶክተር ብስራት ገብረ መስቀል ኣብ ቴሌቪዥን ትግራይ መደብ ማዕዳ ሓኻይም ኣብ ዝነበሮም ጻንሒት እዩ ትዕግስቲ ኪሮስ ክትወጽል እያ ኣብ ሆስፒታል አሚን ስፔሻሊስት ውሽጣዊ ሕማማትን ፍሉይ ስፔሻሊስት ጸላም ከብድን ጨጎራን መዓናጡን ዶክተር ብስራት ገብረ መስቀል ኣብ ቴሌቪዥን ትግራይ መደብ ማዕዳ ሓካይም ኣብ ዝነበሮም ጻንሒት ቀንዲ መንቀል ሕማም ጨጎራ ከም ዝስዕብ ገሊጾም ናይ ጨጎራ ሕማም መንቀል ኮይኑ ዝተረኽበ ናይ ጨጎራ ባክቴርያ እዩ ብኻልኣይ ደረጃ ተሰሪዖም ዝርከቡ መድሓኒታት እዮም ንቅርጥማት ንተፈላለዩ ናይ ዕፅምትን ናይ መገጣጠምን መድሓኒታት ዝውሰዱ ንቃንዛ መድሓኒታት ዝውሰዱ ቀጽሎም ደሞ ደም መቅጠኒ ከምና አስፕሪን ተፈላለዩ ናይ አስም መድሓኒታት ስቴሮይድስ ንብሎም ንዓጽምቲ ተዋሂሎም ዝወሃቡ መድሓኒታት እዚኦም ኩሎም ናይ ጨጎራ ሕማም የምጽኡ ሽጋራ ምጫስ አልሰር ወይ ደሞ ናይ ጨጎራ ቁጣዕ የምጽእ ነቲ ጨጎራ ሕማም እውን ኮምፕሊኬት ይገብር የጋድድ ከይድሕን እውን ይገብር ቀጽሉ አነባብራና ጭንቀት ዝተወጠሮ እንድሕር ኮይኑ ድቃስ ምስኣን እንድሕር ሃልዩ ናይ ስራሕ በዝሒ እንድሕር ሃልዩ እውን ናይ ጨጎራ ሕማምን ካልኦት ትዝበልናዮ አልሰርን ኩሉ የምጽእ ማለት እዩ ብምኽንያት ጉድለት ጽሬት ከጋጥም ዝኽእል ብባክተርያ ዘጋጥም ሕማም ጨጎራ ጽሬት ብዘይ ምሕላው ካብ ሰብ ናብ ሰብ ክመሓላለፍ ከም ዝኽእል ዶክተር ብስራት ግልጽ ገይሮም እዚ ጨጎራ ባክቴርያ ያው ከም ዳዕንቶ ዘልኩ ክልክዕ ከም ካልኦት ባክቴርያታት ከም ካልኦት ተሃዋስያን ከም አሜባ ጃርዲያ ታይፎይድ ዘምጽኡ ባክቴርያታት ኣብዚ ኢንቫይሮንመንት እንሄ ዝመሓለፈሉ መገዲ እውን ፌኮ ኦራል ትራንስሚሽን ኢና ንብሎ ካብ ሰገራ ኣግባብ ዘይኮነ ሽንት ቤት ምጥቃም ካብ ሽንት ቤት ተመሊስካ ኢድካ እንድሕር ዘይተሓፂብካ ልክዕ ክትምገብ ከለኻ ወይ ንኻሊእ ሰብ ትሕልፍ እቲ ጨጎራ ባክቴርያ ዝሓዞ ሰብ ቮሚት ዝበሎ ዑዕ ዝበሎ እንድሕር ተንኪፍና ብምኩልላስ ናይ ንጽህና ጉለት እዩ ማይ ዋሕደብ ዘለዎ ኣካባቢታት ይበዝሕ ኣመጋግባ ብምስትኽኻል ሕማም ጨጎራ ምክልኻል ከም ዝከኣል እውን ዶክተር ብስራት ኣረጋጊጾም ኣብ መዓልቲ ካብ 2-3 ሊትሮ ማይ ምስታይ ናይ ሙሸት ምግብና ቅድሚ ምድቃስና ኣቐድም ኣቢልና ምብላዕ 2-3 ሰዓት ኣቐድም ኣቢልና ምምጋብ ሙሸት ንምገቦም ምግብታት እውን ቅልል ዝበሉ ብቐሊሉ ዝሓቁ ስብሒ ዘይበዝሖም ምግብታት ብምጋብ ናይ ቡን መጠን እውን ምቕናስ የድሊ ጨው ዝበዝሖምና ዝተቐናበሩ ወይ ደሞ ፓክድ ኤንድ ፕሮሰስድ ፉድስ ንብሎ ዘይምዝውታር ብጣዕሚ ዝተጠበሱ ምግብታት ፍራይድ ፉድስ ንብሎም እውን ነቲ ኣሲድ ስለ ዘቃልዑ ከምዚ ዓይነት ኣመጋግባታት እውን ምቕናስ የድሊ ሕማም ጨጎራ ብእዋኑ ግቡእ ሕክምና እንተዘይተገይሩሉ ንተወሰኽቲ ሕማማት ብፍላይ ንሕማም ካንሰር ከም ዘቃልዕ ዶክተር ብስራት ኣረዲኦም ጋስትሪክ አዲኖካርሲኖማ ዝተባሃለና ማልቲ ሊምፎማ ዝተባሃሉ ክልተ ዓበይቲ ናይ ጨጎራ ካንሰር ሕማም እውን የምጽእ ስለዚ ካብቲ ቅልል ዝበለ ጋስትራይቲስ ቅልል ዝበለ ቁጥዐ ክሳብቲ ቁስለት ክሳብ መድመይቲ ክሳብ ናይ ጨጎራ ሙሉእ ሙሉእ ምብሳዕ ክሳብ ሙሉእ ሙሉእ ጨጎራና ካብ ላዕለዋይ ጀሚሩ ክሳብ ታሕቲ ሙሉእ አትሮፋይ ክሮኒክ አትሮፊክ ጋስትራይቲስ ክሳብ ምምጻእ ክሳብ አይረን ሕጽረት ምምጻእ ክሳብ ቫይታሚን ቢ12 ሕጽረት ምምጻእ ጀሚሩ ክሳብ ካንሰር ሕማማት የምጽእ ሕብረተሰብ ነዚ ተረዲኡ ኣድላይ ዘበለ ጥንቃቄ ብምግባር ጥዕንኡን ጥዕና ስድሩን ክሕሉ ከም ዝግባእ ድማ ዶክተር ብስራት ኣተሓሳሲቦም ማሕበረሰብና ኣብዚ ባክቴርያ እዚኣ ትኩረት ገይሩ መሓለፊ መገዲኡ ፈሊጡ ኩሉ ዝግባእ ጥንቃቄታት ክገብር ኣለዎ እንታይ ማለት እዩ ካብቶም ዝግበሩ ጥንቃቄታት ናይ ኣካባቢና ንጽህና ምሕላይ ናይ ባዓልትና ንጽህና ምህላይ ካብ ሽንት ቤት መልሲ ብደንብ ምሕጻብ ኣብ ገዛ ጨጎራ ባክቴርያ ዝሓመመ ሰብ ተሃልዩ እውን ክሳብ ሕክምንኡ ዝውድእ ንሱ ዝጥቀመሎም ቁሳቁስ ናይ መመገቢ ከምኒ ማንካ ምኩልላስ ካብኣቶም ምርሓቕ ኣብ ዩኒቨርሲታት ብበዝሒ ተምሃሮ ዘለውዎ ኣብ እስር ቤታት ኣብ ስደተኛታት ማእኸል ኣብ ናይ ወታደራዊ ማሰልጠኛታት ኣውታት እውን ማይ እኹል ዝኾነ ማይ ንክህሉ ምግባር እዚ ባክቴርያ እዚ እንድሕር ተረኺቡና ኮይኑ እውን ብኣግባቡ መድሓኒት ከም ዝቅድም ዝተባሃለ እቲ መድሓኒት ናይ ረኽሲ
بأقوى غير كمودة يدلي مدحاني تودي خاون دقيم كخيركا تا شك مقاري يدلي أب وردا راي عزبو حدش حن شدش تميتن على هم حيزوز توارد سرحتي صبان وصيت صبان أب مسرح زركب زمناوي لمعاد صباح لك موجس نقصة نقلب انسسات زوعل توسخ مريت كم زد ليو قليتهم تسفايت هادسة حلقة موجس نقصة زبناوي لمعاد صبام أبزوادو تجري وردا راي عزوت أو يكرر عدشاوم أبسرحتي صبان وصيت صبان استوافر تكاليوم زحشش أجرز اللون على حم نتتكم تنم بصح علمو يسرح مهلاو أكاير سرحت تكال دكتور أبرها تخلى يردوم خاب أوروبا لعلي شحشدش تميتن نايس أبا خفتي أتيو سرحنا نركب حصر عامتات كلتا عام 3 عامات ناوي شدش تشح 100% ناي وجي زريا زلون نمبصح يوتو بلاننا ناب خبابينا ون وينا بكللنا افت شدش تشح مس بصحنا اوزي بريدنا جبرنا نربحنا خن كفافلينا قصيلون سكا مبرق افريكا نمبصح يوتو بلان تتحيزني وزي 3 عامات وشتي معلتاوي لعلي 24 لتر صبام يمرت مهلاو دكتور أبرها يردوم لعلي 20 لتر هذا 24 ساعات نمرت لنا ناب مأخذ هجري وزخيد الحزت فابريكاناتنا هذا كونستراكشن ينفت حدش عامتنا بسرحات يو أبز حزوان ناب شدش تميتي 5 إذا أخلع صبا زوا على حمني هوانا ملأت النهوا جدارات النهوا عبيس زلو واتافين هونا بتقلعلا ناب شحنا شدش تميتي نزاكل حدش تنزعاتوان استولدان كيف زخون أخل بوتاي رخبنا نزولو دكتور أبراهام نت إنفستمنت زمت نقرب مريت كجبر لهم يحطم حزي ناب شدش تميتي هكتار زاكل لنا نتن قدمي لن زعاتها قدمي لن استولدان انت حساب زغبر ايو تنحزول لدا زعاتوانا ونفت بروجكتون حدش زعاتواون اللي وافت حدش عامس ان انكلود يتغبري اي تخاتتاي سلازي زملكتو اكل خللنا ازي تحساب غيرو تو ناي بعلنا المعنا بعلنا بروديس غيرنا ميغون خنقرب بوتا نخبنا اينا نلابو مكتل كوميشنر كوميشن انفستمنت تግራይ ካሳውን ገብረዝ ጋር መሬት ክርከብ ከሎም እና ተርአይ ክፈትሐሎም እቲ ኮሚሽን ከም ዝሰርሕ ይገልጹም እስከ 500 ሄክታር ክንህብ ከም ዘለና እዝዝዩ ሂብና ኢና ተስተረፈ ወንብር ሰብ ምሕዳር ዝተወሰኸም ኣለዩ ናብ 600 ሄክታር ከባቢ ሒዘሎ እዩ እንተኾነ ግና ሕዝት ፕሮጀክት ዘድልዮ ልዕሊ 1000 ሄክታር ይዘድሊ ካብ ካሊ ዓዲ ካብ ዘምፁ አውዚ ቀለብ ተዘምርቱ ይዝሕሽ ስለዚህ ናይት መሬት ሕፅረት ኣሎ እዩ መሬት ክርከብ ተሎ ግን እዚ እና አማልአናሎም እናደገፍና ንኸደሉ ኩነታት ክንፈጥሪና ሓላፊ ቢሮ ሕርሻን ሃብቲ ተፈጥሮን ትግራይ ኣይተ ዓለም ብርሃን ሃሪፈዮም ዝሓሸ ምሩፃት ኣላሕም ንሕብረተሰብ ንምብፃሕ ዝግበር ከይዲ ደገፎም ከም ዘጠናኸሩ ይረዱም ንሕና እውን ጥበቕ ዝበለ ድጋፍን ክትትልን ክንገብረሉ ትትካል بخالي جز كافت تكال نتي حزبي كتصلو زخيلن مرأي خون زخيل سرح دمام تأثر كنجورة الخمسة لنا ونينا كم تمرت وسيدنا زلنا في اللاي تزرعي نايتن انسسا زرعي فليز ولا خاب دقون زمت وصل زخنا I think سمسارة جرمون أبزيو عر نفتنا يزرع مكساس كموت يعبيو سلا زلو بخيدت ناي artificial insemination ويناي انسسات مدقار سرح تناون كاوزي زر خمي كركب نخير زن نتخلي تتقام هزون كمي أبزي نأتنا يخن نخير زلون تمرت وصلنا لخناتات الله حلقة موجس نقص زبنا والمعاد صبام لعل سامانيا جزياون قوام من سرحتنياتات كم زلوا نمرد تخائلهم مقداتا كل كبز غنا عينت سرح كل كم زي خل أب وردات حتى قرارات أب هفتم أب ملمع قوم تتغلطات وافيرو زركب جودو كينات جليسهم صبص أب شويت من العالم تخطاتين لحن ملس طمزين عايز تمثيلي ذراني قدمتنا راد مخوار سالفان كلتا شحوص اول حسرحنا بنافتا اسرحنا رز هي 4 اور حدث منم زبل يبل زي مسرحنا انت زي هوين تا زي اب علام سكري انا سعود عرب وين عدي خالي وصا حسن زينات سبورت نزقربلنا مسارحتنا تخصت حاجوسا مسكينه زخبركم تملكتنا نزعلت زي زحرنا يوم زينات التلفزيون تግራይ زوم كساب حز استغطاتلكم وميመስل نيرم سلت مكتالكم كبرت يابلنا ببزلخمو برخ معلتي